ቀዳማይ ጥዑይ ሰብ ተላሊና ከይቅጽል ዝገብርዎ ምኽንያት ንጽህና እዩ ብዙሓት ሰባት ብዛዕባ ዝቃል ክለዓል ከሎ ይኸብዶም ሎሚ ንዛረበሉ ንጽቡቕ ዝምድና ዝቐትሉ 6 ነገራት እዮም ሓደ ግዜ ጥዑያት ሰባት ተላሊና ጥዑይ ዝምድና ጀሚርና ብዘይፈለጥናዮ ምኽንያት ክንፈላለ ንኽእል ኢና እቲ ሰብ ብዘይፈለጥናዮ ብዘይወል ሓደ ምኽንያት ካባና ክፍለ ኽእል እዩ ንሕና እውን ባዕልና እንርሕቐሉ ብዙሕ ምኽንያት እቲ ካልእ ሰብ ድማ እንታይ ገይረ ክብል ኽእል እዩ ስለዚ ሎሚ 6 ዝምድናና ዝቐትሉ ነገራት ክንዘራረብ ኢና ኣብ ገዛ ርእስና ብዙሕ ንሰርሖ ነገር ክህሉ እዩ ክልተ ሰባት ተፋሊጦም ብፍቕራዊ ዝምድና ክቕጽሉ ሓሲቦም ጽቡቕ ርክብ ክምስርቱ እንዳኸኣሉ ብፍቕሪ ሓቢሮም ክቕጽሉ እንዳኸኣሉ ግን ብናይ ገዛ ርእሶም ድኽመት ርክባቶም ክቋረጽ ኽእል እዩ ስለዚ ጥዑይ ሰብ ረኺብና ጥዑይ ፍቕራዊ ዝምድና ክንሃንጽን ክንቅጽል እንዳኸኣልና ናብ ደው ዝብለሉ ወይ ድማ ዝደኽመሉ ምኽንያታት እንተኣቲና ኣብ ገዛ ርእስና ብዙሕ ክንሰርሕ ግባአና ናብ ቻነል እንቋዕ ብደሓን መጻኹም እንዳበልኩ ሓደሽ እንተለኹም ሳብስክራይብ ክትገብሩ ብትሕትና እንዳዓደምኩ ነቲ ዘቕርበልኩም ቪድዮታት ብቐሊሉ መታን ክትረኽብዎም ነታ ናይ ቃጭል ምልክት ሓንሳብ ጠውቋ ኢኹም ሕጂ ናብቲ መደብ ካሕልፈኩም ቀዳማይ ጥዑይ ሰብ ተላሊና ከይቅጽል ዝገብርዎ ምኽንያት ንጽህና እዩ ብዙሓት ሰባት ብዛዕባ ዝቃል ክለዓል ከሎ ይኸብዶም ሕጅስ ንሓደ ዓብ ሰብ ከም ዝበሃል ክትብሉ ትኽእሉ ኢኹም ግን እወ ይንገር እዩ ዓበይቲ ኮይና ለጥፎኦም ጌጋታት ኣለዉ ኣድህቦ ዘይንህቦም ነገራት እውን ኣለዉ ሓደ ሰብ ብፍልጠት ሙሉእ ኮይኑ ስርሑ ዝሰርሕ ዝመሃር ብጣዕሚ ፈላጥ ሰብ ኮይኑ ግን ኣብ ጽሬት ኣድህቦ ኣይህብን ምናልባት ንግሆ ነብሱ ተሓጺቡ ክወጽእ ኽእል እዩ ድሕሪኡ ግን ኣብ መንገዲ ዘጋጥሞ ነገራት ኣለዉ ነዊሕ ክኸይድ ኽእል ትራንስፖርት ክጥቀም ኽእል ሙቐት ኣሎ ብድሕሪኡ ድሕሪ ቀትሪ ምስ ሰብ ክራኸብ ከሎ እንታይ ዓይነት ነገር ክፍጠር ከም ዝኽእል ንሕሰብ ብተፈጥሮ ኩላህና ንፈላለየና ገሊኡ ሰብ ረሃጽ ዝበሃል ዘይውፅእ ሰብ ኣሎ ገሊኡ ሰብ ድማ ሕጂ ተሓጺቡ ሽዑ ንሽዑ ክርእ ዝኽእል ሰብ ኣሎ ኣብ ገዛ ርእስና ጽቡቕ ጌርና ዘይንሰርሕ እንተደኣ ኮይንና ብሰንኪና ኣሽቱ ጌጋታት ጥዑያት ሰባት ክንከስር ኢና ረሃጽ ናይ ኣካላትና ሽታ ናይ ኣፍና ሽታ ኣብ የእዳውና የእጋርና ዘሎ ናይ ጽሬት ጉድለታት ሰባት ኣጸቢቖም እዮም ዝርእይዎ ሰባት መጀመርያ ክንረኽቦም ከለና ቅድሚ ዘረባና ምስማዖም ቅድሚ ዘረባ ምጅማርና ሽታ ናይ ኣካላትና መጀመርያ እዩ ዝበጽሖ ስለዚ ክፈልጡና ከማን ኣይደልን እዮም ጥዑያት ሰባት ዋላ ይኹኑ ግን ምሳና ንደቓይቕ ኮፍ ክብሉ ኣይደልን እዮም ዋላ እውን ሰብ ኣብ ህይወትኩም ተዘየለ ንገዛእ ርእስኹም ክትብሉ ነብስኹም ክትከናኸኑ ይግባእ ሓደ ሰባት ኣብ መዓልቲ 2 ወይ 3 ግዜ ሻወር ገብሩ ምኽንያቱ ጸገሞም ስለ ዝፈልጡ ስለ ዝርህጹ ንገዛእ ርእሶም ደስ መታን ክብሎም ከምኡውን ሰባት እንተረኸቡ ሰባት መታን ከይርሕቅዎም ገዛእ ርእሶም ስለ ዘኽብሩ ንጽህናኦም ይሕልው ሓደ ግዜ ንሰባት ኢልና ንገብሮ ይመስለና እዩ በዚ ድማ ንገዛእ ርእስና ምኽባር ንገድፍ ጽሬት ኣካላትና ንሕልዎ መጀመርያ ንሰባት ኣይኮነን ንሕና ኣብ ካልኦት ሰባት ንሪኦ ዘይንደልዮ ኣባና ከም ዝርአ ምግባር ኣይግባአናን ገሊኦም እውን እቲ ዝሰርሕዎ ዓይነት ስራሕ ባዕሉ ከም ዝርህጽ ዝገብሮም ክኸውን ይኽእል ምንቅስቓስ ዝበዝሖ ናይ ጉልበት ስራሕ ዝበዝሖ ከምዚታት ዓይነት እንሰርሕ እንተኾይንና ብጣዕሚ ጥንቁቓት ክንከውን ይግባአና ሰባት ምስ ንላለ ድማ ከኽቡርና ኢና እንደሊ ምሳና ግዜ ክሕልፉ ክፈቱና ኢና ምሽ እንደሊ መቸም ክፍቶ ዘይደሊ ሰብ የለን ብፍላይ ድማ ሰባት ክንላለ እንደሊ እንተኾይንና ብፍጹም ክንርስዖ ዘይግባአና ብጣዕሚ ጽሩያት ክንከውን ኣለና ካልኣይ ድማ ጥዑያት ሰባት ዝርሕቁና ወይ ድማ እንኸስሮም ምኽንያት ብጣዕሚ ብዘይ ዕረፍቲ ንዛረብ ተኾይንና እዩ ምናልባት ናይ መጀመርያ ቆፀራ ክኸውን ይኽእል ተራኺብኩም ሻሂ ቡን ክትብሉ ትኽእሉ ኢኹም ከይተሓተትኩም ወይ ድማ ነቲ ሰብ ዘይምልከቶን ዘይፈልጦን ከምዚ ገይረ ንኸይዱ ሰባት ክስቶ ከምዚ ገይራ ክስቶ ከምዚ ገይሩ ህይወተይ ከምዚ ነይሩ ከምዚ ኮይኑ ኣብ ዘይፈልጥዎ ታሪኽ እንዳነገርኩም ተድክምዎም ተኾይንኩም ካልኣይ ግዜ ክረኽብኹም ኣይደልን እዮም መጀመርታ ዘይተሓተትናዮ ሕቶ ስቂልና ምዝራብ ኣይደልን እዩ ካልኣይ ድማ ነቲ ምሳና ዘሎ ሰብ ንምፍላጥ ድሌት ከምዘይብልና እዩ ዘርኢ መጀመርታ ሰባት ክንላለን ከለና ብዛዕባና ክፈልጡ ከድንቑና ከኽብሩና ኢና እንደልምሽ
اتزفلت أزرلو خساب بزعبا جزاء رؤسو طراي زلفلف انت دا أخوينو نعاي كفلتني كم زي دلو خويني يسمعني كم زي خبرنو خويني يسمعني سلازم مسؤول كالا ايكزيك راخب ايدل حدا سبات زربانا سبات زودكم ما يمسلومني قنت حاسبكمو حدا سب بزي عرفتي زرلو خلو كي عرف انت دا تزاريبو از بتعمي زدكم عصرت دا زغون مسؤوم كوفيلكا حدا ساعة زقبركا خويني يسمعك زخونه زررب نات فورمولا له نسخهم دا تزاربكم اتمساهم زولو سب كسمع كخيل له نسخ زارب كله دما نسخا ختصمعو يقبا كتتحاتاتو تصبغيو بزعبا صراح تعنا بيتسب انت عين الصراح يغتسرحي ويتسرح كمزيهم عينة نقرات كنعلل على النمبر سقيلنا بزح نزارب تدا خوينا نايت سب دليتينا نحصو اندغنا ون كعلنا كرغبنا يدلني ساساي طعيات سبات كابانا زرحكم ወይ ድማ ولا نحنا طعيات سبات كوينا سبات كابانا مرحقيهم مخنيات قلد مبزاحيو منالبات تጻዋቲ ወይ ድማ መስሓቅ ሰብ ንምዃን ምድላይ ክኸውን ይኽእል ወይ ድማ ንቤተሰብኩም ወይ ድማ ንዕረኽትኩም ከምኡ ዓይነት ሰብ ክትኮኑ ትኽእሉ ኢኹም እቲ ሰብ ግን ሓዲሽ ዝተፋለጥኩሞ ሰብ እንተ ኮይኑ መንነቱ መጀመርታ ምፍላጥ ኣለኩም እንታይ ዓይነት ሰብ እዩ እንታይ ይሕግሶ እንታይ ይደሊ እንታይ ይፈቱ ዝብል ምፍላጥ ኣለኩም ተቀዳዲምኩም ናብ ቀልዲ ላጽተኣትይኹም ግን ነቲ ሰብ ብዙሕ ነገራት ከተቀይምዎ ትኽእሉ ኢኹም ምናልባት እቲ ትላገጽሉ ዘረባ ብዛዕባ መንነቱ ወይ ድማ ናይ ዓሌት ቀልዲ ክኸውን ይኽእል በሃይማኖቱ ብመንነቱ ክትላገጹ ትኽእሉ ንሱ ድማ ነዚ ስለ ዘይፈቱ እዩ ካባኹም ክርሕቕ ዝኽእል እትስኹም ምስ ዕሩኽትኩም ምስ ቤተሰብኩም ትዋዘይዎ ነገራት ንዕኡ ይኸውን ማለት ኣይኮነን ንስኻትኩም ክትፍተው መታኒልኩም ትገብርዎ ጻዕር ክኸውን ይኽእል ወይ ድማ ኖርማል መንነትኩም እዚ ክኸውን ይኽእል ግን ኣብዚ ግዜ እዚ ዓብጌጋ ክትፍጽሙ ትኽእሉ ኢኹም ሓደ ሰብ ናብ ህይወትኩም ክትእትዎ ከለኹም መሓዛይ ይኹን ኣፍቃሪ ይኹን መጀመርታ ነቲ ሰብ ምፍላጥ የድሊ ዝኾነ ዋዛ ከስሕቆ ይኽእል ወይ እውን ካሕርቆውን ይኽእል ነቲ ሰብ ጽቡቕ ጌርኩም ከይፈለጥኩም ኩሉ እቲ ዝኣከብኩም ዋዛ ኣይትዛረብዎ በዚ ክፈትወኩም ኣይክእልኒ ተዋሓደ ክልተ ሰለስተ መዓልታት ተራኺብኩም ቁም ነገር ምዕላል ኣለኩም ዋዛ ጽቡቕ እንዲሁ ግን መጠን ኣለዎ እንተ በዚሑ ሰባት ክርሕቁኹም ይኽእሉ እዮም ነቲ ሰብ ብቁም ነገር ምስተላለኹሞ እንታይ ከም ዝፈቱን እንታይ ከም ዝጸልእን ክትርድኡ ትኽእሉ ኢኹም ብድሕሪኡ ተተዋዘኹም ብጥንቃቐ ስለ ዝኾነ ከተቀይሙ ኣይትኽእሉን ኢኹም ንመብዛሕትኹም ዘስሕቕ ዋዛ ነዚ ዘይትፈልጥዎ ሓድሽ ሰብ ከየስሕቆ ይኽእል ምክንያቱ ሓድሽ መንነት እዩ ዘለዎ ከም መሓዙትኩም ዓይነት ሰብ ጌርኩም ኣይትረኣይዎ ነቲ ሰብ ምስ ፈለጥኩሞ ኢኹም ንዕኡ ዝኸውን ዋዛ ተዳድኡ ራብዓይ ካብቲ ዝቆፀርኩሞ ሰብ ንላዕሊ ቴሌፎንኩም ወይ ካልእ ጉዳይኩም ተቐድሙ ሰባት ኣለኹም ሓደ ሰብ ኣኽቢሩ ተቆፂርኩም ምስ ተራኸብኩም ስራሕኩም ወይ ካልእ ጉዳይኩም ጠጠው ክትብሉ ኣለኩም እንተ ዘይኮይኑ ነቲ ሰብ ዘይምርካብ ሓይሽ ዝጥዕመኩም ግዜ መሪፅኩም ነቲ ሰብ ምርካብ እምበር ምስቲ ሰብ እንዳዕለልኩም 10 ግዜ ቴሌፎንኩም ምርኣይ ኣብ መንጎ ቴሌፎን ምዝራብ ዕላልዶ ኣቢልኩም ሓሳብ ሕጂ ቀፅል እንዳበልካ እዚ ብጣዕሚ ይዝሕርቕ ወይ ድማ ከምቲ ገሊኣቶም ዝገብሮ በቃ ቢዝ ምዃኖ ብዙሓት ሰባት ከም ዝድውሉሎም ንምምሳሌም ዝፍትኑ إذا أبكيد زفلت نجر إمبر بحسب زرها يكون جزاء رأسنا علالينا كي ودعنا بيز مخانا مفلات عيدليني ما نم لنفسه زخبر سب حدش سب مزفالت دد حرخال سب كسر عيدليني حامشاي فقراو زمدنا زبالاش عب نجر دما أب جزاء رأسهم زلكم أرعى يايو جزاء رأسه زي خبر سب جزاء رأسه زي فتو سب رأسه ما زي بلو سب بفتهم زمدنا خجمر يبلو مجمرتا أب جزاء رأسنا مسرح لنا سلا جزاء رأسنا سلا ملكعنا سلا تحساسبانا رئيتهم مزهبونا دما بالطعم تصبغ ديغي وي دما بالطعم سمار ديغي كنبهال كلنا اي نعيديها تحشودا انا دا انتايكم وخينا صبغتي ولا حدا سب إلني فلتني هو اندعي انا سب زريئن خوينو كويس معنا تبلو سبات أب أوداتون يقاطمي بالطعمي دز بلا تحساسبا يزلكا ولا حدا سب إلني فلتني من البات نصغدات تعيت خوين كمبر أنا دا ولا حدا سب زفلت أني زفاتوني أي مثلا نتبلو سبات
من كفتوكم تدليو مجمرتا جزاء رأسهم كيف تخم جزاء رأسهم كي تقبلكم رأس متأمان تزيبلكم كما يقال سب فتوكم تدليو جزاء رأسه زي فتو جزاء رأسه زي يخبر نجزاء رأسه عب أمالها قطع زي بلوسب مجمرتا سلا جزاء رأسون سلا فتاري المفلات الله سبات من لاي ويدما فقرا وزمدنا مجمار مجمرتا زادلي جزاء رأسها مغباري تزاي كوينو رأس متأمان زي بلكم زمدنا مستجمرو بالتعمي إخم ناي سبات من لا جزتهم نسخاتكم زدلهم مع عين الزمدنا من راح يدخلوا مجمرة جزاء رأسهم فلات وفتاريهم فلات جزاء رأسه زي خبر ويدما جزاء رأسه زي فلت سب وي جزاء رأسه زي فكر سب أفتاريو بزح زي أمن سبي شاي سبات بعمقت آتينا مفلات نفرح مبزحة سبات بيتسبي تفالتهم يعرفتي تفالتهم مش نبلهم يهادميهم من البات زتفلالي عينة مغنيات كلهم خيل قاليهم بيتسب تتلالي أي قبلون نيم كهون خيل ويدما أي فوتون نيم إلهم بالمحساب مالتي إذا كن جيجايو بمننتك تقرع عليك نتحك أني مننتك فليتهم كقبلوها أي تفرح إذي حق زي كونه يخيلي اتقند دما نقوم نجر وي سيريس نجر صغير سيريس ركب صغير ركبكم ناب بيتسب مسساغاغري بيتسب ايفالت اندابلكا مقباي دما ناي بحق فقر خمزي بالكا زرئيو سلاز قديفكي وي قديفاتكا كي تغيلة انت حاسيب كايكو نعقو وي نعاقا يحواتا اديا ابوا عبوتالو نعقوم نمللاي مقباي دما نتخقصل زقبو فقرا وركب وي دما نتطعو يا فقاري كتكسرو تخيليخا بفلاي قوال انت خوينا إذا كون قم نجار يكونه نقالة تأكي مخجد فني يعتبل نمتع مسايك نبرزقل عينة سبا يكونن يعتبل سلازي عمق زبالة مفلات مكبار كنفرح يبلنا حادثة أتصبقنا انتفاليتنا يوم بيتا صوب صبو غيرنا تتفاليتنا يوم منناتو بقلت اندار أينا إذا ملخاخت بس دما كان زي قود إنا عابي متى أمامني بيتا صوب زفالت أوكم سب تخبر لكم كتفرحوا كتهادموا يبلكم ولا ونطعيات سبات كوينكم بغالق مخنيات ويدما بتفاطرة تفرحوا تهادمون تخوينكم نتطعي فقراو زمدنا كتبالاشو تقوليكم كساب مودعتا مساي سلات صنحكم دس بلاني إذا فيديو أبجزاء رأسهم كتسرحوا له كحجزكم نسابات أبكند نخسر نجزاء رأسنا كسرح جبارنا